بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። ኣልሓምዱሊላህ፣ ረቡና ዓዘ ወጀል ወፊቑና፣ እቲ ኣገዳስቲ ዓበይቲ ኣርእስታት ዝበሃል ኣብ ናይ ተውሒድ ንኹሉ ዳርጋ ጠቒስናዮ ኢና። ሕጂ እውን ኣብቲ መዛዘሚ ናይ ተውሒድ ኢና፣ ኣብቲ ናይ ክታብ ተውሒድ ዝዝክርዎ ክታብ ኣለዚ ሁወ ሓቁላሂ ዓለል ዓቢድ፣ ኣብቲ ናይ መጨረሻ ክታብ ኢና ንርኢ ዘለና። ኣብቲ ዝሓለፈ ዝረኣናዮ ኣርእስቲ፣ ኣገዳሲ ዝኾነ፣ ንሱ ድማ ተዕዚም ኣስማኢላሂ ዓዘ ወጀል፣ እቲ ሽም ናይ ረቢ ከነኽብሮ እዩ ዘለና። ረቢ ስብሓነ ወተዓላ ክጽዋዕ እንከሎ፣ ሽም ናይ ረቢ ክትሰምዕ እንከለኻ ክብረት ክትህቦ ኣለካ ዝብል ዝጀመርናዮ ኣርእስቲ ንዑ ክንቅጽል ኢና። ንሱ ድማ ኣነቢ ዓለይሂ ሰላቱ ወሰላም ኢሎም፣ መን ሰኣለ ቢላሂ ፈኣዕጡህ ወመን እስተዓዘ ቢላሂ ፈኣዒዙህ ኢሎም። እንተ ደኣ ሓደ ሰብ ብረቢ ሓቲቱኩም ሃብዎ ኢኹም ኢሎም። ብረቢ ዑቕባ እንተ ደኣ ሓቲቱ ድማ ኣዕቁብዎ ኢኹም ኢሎም ኣነቢ ዓለይሂ ሰላቱ ወሰላም። ሊኣነ ሃዛ ፊሂ ተዕዚሙን ሊላሂ ስብሓነሁ ወተዓላ፣ እዚ ክብረት ንረቢ ስብሓነሁ ወተዓላ እዩ። ወሁወ ሚን ከማል ተውሒድ፣ ተውሒድ ናትካ፣ ኢማን ናትካ ምሉእ ተኾይኑ ድማ ከምኡ ትገብር ማለት እዩ። ኣማ ኢዛ ሩደ ሳኢሉ ቢላሂ ፈፊሂ ኢሳኣ ፊ ሓቂላሂ ስብሓነሁ ወተዓላ፣ ብረቢ ዝኣክል ሓቲቱ ክትመልሶ እንከለኻ ግን እዚ ሽም ናይ ረቢ እንዳሰማዕካ ዘይምኽባር እዩ። ወሱኣሉ ቢላሂ ጃኢዝ፣ ብሽም ረቢ ጌርካ ክትልምን ፍቑድ እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወተቁ ላሃ ኣለዚ ተሳኣሉና ብሂ። ያዕኒ ተሳኣሉና ብሂ፣ ያዕኒ የስኣሉ ባዕዱኩም ባዕዳ። እቲ ብሽሙ ጌርኩም ነንሕድሕድኩም ትጠያየቑሉ፣ ትተሓታተቱሉ፣ ትልምኑሉ ዘለኹም ንዕኡ ፍርሕዎ ኢኹም። ያዕኒ ንረቢ ስብሓነሁ ወተዓላ። ወሊዛሊክ ነቢ ኣብዚ ሓዲስ እዚ እውን መን ሰኣለ ቢላሂ ፈኣዕጡሁ፣ ብረቢ ዝሓተተስ ሃብዎ ክብሉ ከለዉ ብረቢ ክትሓትት ፍቑድ ምዃኑ ማለት እዩ። ላኪን መን ሱኢለ ቢላሂ፣ እቲ ብረቢ ዝተሓተተ ግን ላ የጁዙ ለሁ ኣን የሩደ ሳኢል፣ ነቲ ዝሓተተ ነቲ ሕቶኡ ከይመለስካ ክትሰዶ ኣይፍቀድን እዩ። ንምንታይ እንተ ደኣ ኢልካ፣ ኢጅላለን ሊላሂ ስብሓነሁ ወተዓላ፣ ምእንትን ክብረት ናይ ረቢ፣ ምእንቲ ዕብየት ናይ ረቢ ማለት እዩ። መን ሰኣለ ቢላህ፣ ብረቢ ዝሓተተ ክበሃል ከሎ፣ ከኣን የቁል ኣስኣሉካ ቢላህ እንተ ደኣ ኢሉካ፣ ብረቢ ልምነካ ኣለኹ እንተ ደኣ ኢሉካ፣ ኣልኢቕሳሙ ቢላህ፣ ብረቢ እዩ ዝምሕል ደሎ ማለት እዩ። ከኣነሁ ቃል ወላሂ ለቱዕጥየኒ፣ ወላሂ ክትህበኒ ከም ዝበለ ማለት እዩ። ኢዘን ፈኣዕጡሁ፣ ሃብዎ ኢሎም ነቢ ዓለይሂ ሰላቱ ወሰላም። ሃዛ ኣምሩን ሚነ ነቢ፣ ትእዛዝ ካብ ረሱል ዓለይሂ ሰላቱ ወሰላም እዩ። ብኢዕጣኢ መን ሰኣለ ቢላህ፣ ብረቢ ዝሓተተ ክትምልሰሉ ኣለካ። እዚ እውን ዑለማ እንታይ ይብሉ? ወዛሂር ልልውጁብ፣ ግዴታ እዩ ማለት እዩ። ዋጅብ እዩ ክትምልሰሉ። ወላኪን ፊሂ ተፍሲል፣ ፈኢዛ ሰኣለ ቢላሂ ሸይኣን ለሁ ፊሂ ሓቅ፣ ከለዚ የስኣል ሚን በይት ልማል፣ ፈኩሉ ሙስሊምን ለሁ ሓቁን ፊ በይት ልማል፣ ፈኢዛ ሰኣለ ቢላሂ ወጀበ እዕጣኡሁ። ኩሉ ዝግብኦ ብፍላይ እንተ ደኣ ኮይኑ፣ እቲ ዝግብኦ ኸዓ ብረቢ ገይሩ እንተ ደኣ ሓቲቱካ ክትህቦ ኣለካ። ወከዛሊክ ኢዛ ሰኣለካ ሙጠር፣ ዝተሸገረ ዝጸበቦ ድማኒ፣ ወይ መግቢ ድዩ፣ ወይ ዝልበስ ድዩ፣ ወይ ዝኾነ ነገር ሽጉር ብረቢ ኢለ ልምነካ ኣለኹ እንድሕር ኢሉካ፣ ወኣንተ ዕንደካ ፈድሉን ዛኢዱን ዓን ሓጀቲክ፣ ንስኻ ድማኒ ዝያዳ እንድሕር ኣለካ ኮይኑ፣ ፈኢነሁ የጅቡ ዓለይካ ኣን ቱዕጥየሁ፣ ናይ ግድን ክትህቦ ኣለካ። ሊኣነሁ ሰኣለክ ቢላህ፣ ብረቢ ስለ ዝሓተተ ማለት እዩ። ደፍዓን ሊደሩረቲሂ፣ ነታ ተሸጊርዋ ዘሎ ብሽግሩ ስለ ዝለመነካ፣ ብሽም ረቢ ስለ ዝጸውዐ፣ ነታ ሽግሩ ትፈትሓሉ ክትህቦ ኣለካ። ወኢን ለም ቱዕጢሂ ቀድ ዓሰይተ ላህ፣ እንተ ደኣ ዘይሂብካዮ ግን ንረቢ ማዕስያ ጌርካ ኣለኻ ማለት እዩ። ዝያዳ እንዳሃለወካ፣ ክትህብ እንዳኸኣልካ፣ ከይሃብካ ክትሰዶ እንከለኻ፣ ብሽም ረቢ ኸኣ ሓቲቱ፣ እዚ ዓሰይተ ላህ ይበሃል ማለት እዩ። ወቀድ ጃአ ፊል ሓዲስ ኣለዚ ሰበቅ፣ ኣቐድም ኣቢልና ቅድሚ ንውሕ ዝበለ ግዜ ሓደ ዛንታ ነቢ ዓለይሂ ሰላቱ ወሰላም ኣብ በኒ እስራኤል ኣብ ደቂ እስራኤል ዝተረኸበ ጠቒስናዮ ኔርና። ኣልኣዕማ ወልኣቕራዕ ወልኣብረስ ድብል፣ ሓደ ዕዉር ነይሩ፣ ሓደ ሕማም ለምጺ ዝነበሮ፣ ሓደ ጸጉሪ ዘይነበሮ ሰብ ካብኣቶም ዝርሕቕ ዝነበረ። መላኢካ መጺኡ እንታይ ትደልዩ ኢልዎም፣ ኩላቶም እቲ ጥዕና ሓቲቶም ጥዕና ተዋሂቦም፣ ኩላቶም እውን ርዝቂ ተዋሂቦም እቲ ደድጠለብዎ። ብድሕሪኡ ካልኣይ ግዜ ድሕሪ ነዊሕ ዓመታት መጺኡ እቲ መላኢካ ብረቢ ለሚኑ ሃቡኒ ምስ በሎም ምሃብ ኣብዮም። በቲ ረቢ ዝሃበካ፣ በቲ ረቢ ጥዕና ዝሃበካ እልምነካ ኣለኹ ሃበኒ ተበለ፣ እቲ ለምጺ ሕማም ዝነበሮን እቲ ጸጉሪ ዘይነበሮ ብሕማም ሰብ ድፍንፍኖ ዝነበረን እዚኣቶም ብረቢ ተሓቲቶም እምብለይ ስለ ዝበሉ ረበል ዓለሚን እቲ በረካ ረፊዕዎ፣ ርዝቆም ጠፊኡ፣ ከምኡ ድማኒ እቲ ሕማም ተመሊስዎም። እቲ ዓይነ ስውር ዝነበረ ግን ብረቢ ኢለ ይሓተካ ኣለኹ ምስ በሎ፣ ናይ ረቢ ሽም ፈሪሑ፣ ኣነስ ደይ ስኡን ዝነበርኩ እየ፣ ረቢ ድማኒ ዝሃበኒ እዩ፣ ስለዚ ውሰድ ድላይካ ምስ በለ፣ ረበል ዓለሚን ድማኒ ባሪኹሉ፣ ጥዕንኡ ድማኒ ቀጺሉ። እዚ እምቲሓን ዝተገበረሎም ኣብቲ ዝሓለፈ ጠቒስናዮ ነይርና ማለት እዩ። ኢዘን ብረቢ እንተ ደኣ ሓቲቱ፣ እዚ መላኢካ እውን ከም ሰብ ተመሲሉ ብረቢ ሓቲትዎም እምብለይ ምስ በሉ፣ ረበል ዓለሚን እቲ ዝነበሮም ወሲዱሎም ማለት እዩ። እዘን ብረቢ ተተሓቲትካ፣ መን ሰኣለ ቢላህ ፈኣዕጡህ ኢሎም ነቢ ዓለይሂ ሰላቱ ወሰላም፣ ሃብዎ ኢኹም። ወመን ኢስተዓዘ ቢላሂ ፈኣዒዙህ ኢሎም። ኣይ እስተዓዘ ጠለበል ዓውዝ ወሁወ ልጁእ፣ ዑቕባ ዝሓተተ ድማ ብሽም ረቢ ገይሩ ኣዕቁብዎ ኢሎም። ፈመን ኢስተዓዘ ቢላሂ ሚን ሸሪካ ፈኢነሁ የጅቡ ዓለይካ ኣን ቱዒዘሁ። ወላሂ ካባኻ ብረቢ እዕቆብ ኣለኹ፣ ናብ ረቢ ተዓቒበ እየ፣ ገለ ከይትገብረኒ እንተ ደኣ ኢሉካ፣ ላ የጁዝ ለካ ኣን ላ ቱዒዝሁ፣ ከየዕቆብካ ክትገድፎ ወይ ድማ ድላይካ ኣብ ርእሲኡ ክትፍጽም፣ እዚ ሓራም እዩ ማለት እዩ። ወመን ደዓኩም ኢሎም፣ እዚ እቲ እሕትራም ክብረት ናይ ረቢ ስብሓን ወተዓላ እዩ። ብረቢ እንተ ደኣ ሓቲቱካ ክትህቦ ኣለካ፣ ከምኡ ድማ ብረቢ ዑቕባ እንተ ደኣ ሓቲቱ ዑቕብኡ ክትፍጽመሉ ኣለካ ኢሎም። ብድሕሪኣ ነቢ ዓለይሂ ሰላቱ ወሰላም ካብቲ ኣዳብ ኣብ ነንሕድሕዱ ክህሉ ዘለዎም ደቂ ሰባት እንታይ ኢሎም? ወመን ደዓኩም ኣይ ጠለባ ሚንኩም ሕዱሩ ሙናሰባ፣ ገለ ጉዳይ ሃልይዎ ድማ እንተ ደኣ ጸዊዑኩም፣ ብሽም ረቢ ዘይኮነ እዚ፣ ጥራሕ ናይ ክብረት እንተ ደኣ ጸዊዑካ ማለት እዩ። ከኣን ደዓኩም ኢላ ሕዱሪ ጠዓም፣ ገለ ውራይ ገይሩ ኣብቲ ውራይ ናተይ ተረኸብ እንተ ደኣ ኢሉካ፣ ፈኢነሁ የጅቡ ዓለይኩም ኣልኢጃባ፣ ኢጃበት ኣዳዒ ናይ ግድን እዩ። ጸዋዓይ እንተ ደኣ ጸዊዑካ ከተኽብር ግዴታ እዩ፣ ዋጅብ እዩ። ኢላ ኢዛ ካነ ሁናክ ማንዕ፣ ገለ ነገር ድኽልክል ነገር ወይ ድማኒ ደይጥዕመካ ትጽገም ተኾይንካ፣ መገሻ ሃልዩካ ወይ ድማኒ ክእለት ተዘይብልካ ተዘይኮይኑ ናይ ግድን ክትበጽሕ እዩ ዘለካ። ሊኣነ ሃዛ ሚን ሓቅ ልእኹዋ፣ ካብቲ ግቡእ ናይ ሕውነት ሓደ እዩ እዚ ማለት እዩ። ወዛሂሩ ልሓዲስ ዓም፣ ኩሉ ዝተጸዋዕካዮ ድዩ ናይ ግድን ክትርከብ ደለካስ ወላ ፍሉይ ዝኾነ እዩ ዝብል ኣብ ናይ ዑለማ ኣሎ። ወላኪን ልዑለማ የቁሉን ኢጃበት ዱዓ ኢነማ ህየ ካሳ ቢወሊመት ልዕርስ፣ ኣብ መርዓ ብፍላይ ተኾይኑ ናይ ሓጎስ ናይ ፈራሕ ዘለዎ እንተ ደኣ ዓዲሙካ፣ ኢላ ደጸግም ነገር ተዘይሃልዩካ ወይ ድማኒ ኣብኡ ኣብቲ መርዓ እውን ገለ ሕማቕ ሙንከራት ተዘይሃልዩ ናይ ግድን ክትከይድ እዩ ዘለካ ማለት እዩ። ወሊዛሊክ፣ ወመን ላ ዩጅብ ፈቀድ ዓሰ ላሃ ወረሱለሁ ዝብል እውን ኣሎ ማለት እዩ። እንተ ደኣ ሓደ ሰብ ጸዊዑካ፣ ብፍላይ ናይ መርዓ እንተ ደኣ ኮይኑ፣ ፈራሕ ሓጎሰይ ኣለኒ ኢሉ ጸዊዑካ፣ እንተ ደኣ ዘይከድካ ዘንቢ ኣለካ። ወኢዛ ለም ያሕዱር ሚን ገይሪ ዑዙር የኩኑ ኣሲማ፣ ዘንበኛ እዩ ዝኸውን ብደይ ምኽንያት እንተ ደኣ ተሪፍካ ማለት እዩ። ኣማ ዑዝር ተልዩካ፣ ሙንከር ተልዩ፣ ሙንከር ዝግበር ተኾይኑ ኣብቲ ቦታ፣ ነቲ ሙንከር ከኣ ሙንከር ኢልካ ክትዛረበሉ ዘይትኽእል እንተ ደኣ ኮይንካ ግን፣ ነዓም፣ ኣነ ከምዚ ስለ ዘሎ ይመጽን እየ ትብል። ላኪን፣ ኼር ደለዎ እሞ ድማኒ ንኼር ኢሎም ድማኒ እሞ ድማ ምስኦም ክትሕወስ ኢሎም እንተ ደኣ ጸዊዖምኻ ናይ ግድን ኣብቲ ቦታ ክትርከብ እዩ ዘለካ ማለት እዩ። ኢላ ይብሉ፣ ወላ እውን ኣጋጣሚ ኮይኑ ጼምካ እንተ ደኣ ጸኒሕካ እውን ክትከይድ ኣለካ። ዋጅብ ተኾይኑ እቲ ስያም፣ ዋጅብ እዩ እቲ ስያም። ላኪን ሱና ተኾይኑ እውን ናይ ግድን ክትበልዕ ኣለካ እንተ ደኣ ኢሎምኻ እውን፣ ነቲ ንሶም ደልዮሞ ዘለዉ ክትገብር እውን፣ እዚ እውን ካብቲ ፍትው ዝኾነ እዩ ማለት እዩ። ኢዘን፣ ወመን ደዓኩም ፈኣጂቡህ ኢሎም ነቢ ዓለይሂ ሰላቱ ወሰላም፣ ዝጸውዓኩም ኣብቲ መጸዋዕታኹም ተረኸቡ። ወመን ሰነዐ ኢለይኩም ማዕሩፈን ፈካፊኡህ፣ ጽቡቕ ዝገበረልኩም ድማ ብጽቡቕ ፍደይዎ ኢሎም። መን ኣሕሰነ ኢለይካ ብኢሕሳን ማሊ ኣው ዓመሊ ኣው ቀውሊ፣ ጽቡቕ ዘረባ፣ ጽቡቕ ተግባር፣ ጽቡቕ ስራሕ ዝገበረልካ፣ ነዚ ብጽቡቕ ክትፈድዮ እዩ ዘለካ ማለት እዩ። መን ኣስዳ ኢለይካ ኸይረን ሚን ማል፣ ወላ ብገንዘብ ድዩ ወይ ድማ በቲ ያኒ ብጃህ ናቱ ገይሩ ኣብ ድኾነ ይኹን፣ መንጎኛ ኮይኑ ዋሕስ ኮይኑካ ነይሩ፣ ወይ ብጽቡቕ ዘረባ ኣስሚዑ ብጽቡቕ ዝገበረልካ፣ እዚ ናይ ግድን መን ሰነዐ ኢለይኩም ማዕሩፈን ፈካፊኡህ ኢሎም። እዚ ሓደ ካብቲ ጽቡቕ ስነ ምግባር ናይ ዲንና ማለት እዩ። ንጽቡቕ ዝገበረልካ ጽቡቕ ግበረሉ ኢኻ። ሓታ ወለው ካነ ሳኒዑ ልማዕሩፍ ካፊረን፣ ወላ ዘየስላማይ ይኹን፣ ኣብ ዲን ጥራሕ ዘይኮነ፣ ወላ ዝኾነ ይኹን ጽቡቕ ዝገበረልካ ፈካፊእሁ፣ ብጽቡቕ ክትፈድዮ እዩ ዘለካ ማለት እዩ። ሊኣነ ሃዛ ሚን ባቢ መካሪም ልኣኽላቅ፣ እቲ ልዑል ዝኾነ ጠባይ ትእዛዛት ናይ እስልምና ሓደ ካብኡ እዩ እዚ ማለት እዩ። ከምኡ እውን ባብል ሚና፣ ጽቡቕ ዝገበረልካ እውን ንስኻ ጽቡቕ ተጌርካሉ ማዕረ ኮይንካ ኣለኻ ማለት እዩ። ያዕኒ፣ ኩላ ግዜ ጽቡቕ ጽቡቕ ገይሩልካ ኣሎ፣ ንስኻ እውን ጽቡቕ ትገብረሉ እንከለኻ፣ ኣወለን ከምቲ ረቡና ዓዘ ወጀል ድበሎ፣ ሃል ጀዛኡ ልእሕሳኒ ኢለ ልእሕሳን ኢሉ፣ ንጽቡቕ ዝገበረ ጀዛእ ናቱ እኮ ንጽቡቕ እዩ ኢሉ ረቡና ዓዘ ወጀል። ከምኡ እውን ኣየን ካን ወላ ብዲን ተተፈላለኻ ወላ ብኻሊእ ተተፈላለኻ፣ ነቲ ጽቡቕ ዝገበረ ጽቡቕ ክትገብረሉ እዩ ዘለካ ማለት እዩ። ፈኢን ለም ተጂዱ ኢሎም ኣነቢ ዓለይሂ ሰላቱ ወሰላም፣ እንተ ደኣ ዘይረኺብኩም ከኒ፣ ያዕኒ ጽቡቕ ገይሩልካ ኣሎ፣ ንስኻ እውን ጽቡቕ ክትገብረሉ ደሊኻ ነይርካ፣ ላኪን ኣይጠዓመካን ኣሎ፣ ክትገብረሉ እውን ኣይከኣልካን፣ ፈድዑ ለሁ፣ ዱዓ ግበረሉ ኢኻ። ዱዓ ተጌርካሉ እውን እኹል እዩ ማለት እዩ። እድዑ ለሁ ቢልኸይሪ ወተይሲር ወተውፊቅ፣ ረቢ ይባርኸልካ፣ ጀዛከላህ ኸይር ትብሎ ማለት እዩ። እንተ ኽኢልካ ግን ከምታ ዝገበረልካ ከምኡ ጽቡቕ ክትገብረሉ ኣለካ። እቲ ዱዓ ኸማን ሓታ ተረው ኣነኩም ቀድ ካፋእቱሙሁ ድብል ኣሎ ማለት እዩ። ሓታ ተረው ኣነኩም ቀድ ካፋእቱሙሁ። በቲ ዱዓ ድገበርካዮ ስኒ ክንድቲ ዝገበረለይሲ ዱዓ ገይረሉ ክኸውን እየ ክሳብ ትብል ዱዓ ትገብረሉ ማለት እዩ። ኢዘን፣ እዚ ሓደ ካብቲ ጽቡቕ ስነ ምግባር ነቢና ሙሓመድ ዓለይሂ ሰላቱ ወሰላም ድኣዘዙና እዮም። ኢዘን ካብዚ ናይ ሓዲስ እዚ ናይ ረሱል ዓለይሂ ሰላቱ ወሰላም እንታይ ኢና፣ እቲ ፈዋኢድ፣ እቲ ጥቕምታት ንረኽበሉ? ኣወለን ላ ዩረዱ መን ሰኣለ ቢላህ፣ ብረቢ ዝሓተተ ክትመልሶ የብልካን። መን ሰኣለኩም ቢላሂ ፈኣዕጡሁ ስለ ዝበሉ፣ ብረቢ፣ ብሽም ረቢ ዝሓተተ ሃብዎ ስለ ዝበሉ፣ እዚ ድማ ኢጅላል ተዕዚም ንረቢ ስብሓን ወተዓላ እዩ። ስለዚ ብረቢ ዝሓተተ ክወሃብ ኣለዎ። ብረቢ ሓቲቱ እንተ ደኣ ዘይሂብካዮ ግን ንረቢ ኣየኽበርካን ኣለኻ ማለት እዩ። ሽም ረቢ ዝኣክል ተዘኪሩ ንስኻ ድማ ክትከልእ እንከለኻ ዓዘማ ናይ ረቢ፣ ክብረት ናይ ረቢ ኣይፈለጥካን ማለት እዩ። ኢዘን ዓዘማ ናይ ረቢ እንተ ደኣ ትፈልጥ ኮይንካ፣ ክብረት ናይ ረቢ ዝፈልጥ ሰብ ብረቢ ዝተሓተተ ክህብ እዩ ዘለዎ ማለት እዩ። المسألة الثانية فيه وجوب إعاذة من استعاذ بالله وعدم المساس به بمكروه። ከምኡ ድማ ብረቢ ዑቕባ ዝሓተተ ከተዕቁቦ እዩ ዘለካ፣ ዝኾነ ይኹን ጉድኣት ከተብጽሓሉ የብልካን፣ ማህማ የኩን። لأن هذا يكون تعديا፣ እዚ ካብ ሓቂ ምሕላፍ እዩ ማለት እዩ። ሊኣኑ ብረቢ ዑቕባ ሓቲቱ እንከሎ ናብ ረቢ ዝተዓቆበ ከተዕቁቦ እዩ ዘለካ ማለት እዩ። እንተ ደኣ ዘየዕቂብካዮ ግን እዚ እቲ ተውሒድ ናትካ ምሉእ ከም ደይኮነ እዩ። ዓዘማ ናይ ረቢ ኣይፈለጥካን ኣለኻ ማለት እዩ። ኢዘን ብረቢ ዝሓተተ ክትህቦ እንከለኻ ዓዘማ ናይ ረቢ፣ ክብረት ናይ ረቢ ፈሊጥካ ማለት እዩ። ብረቢ ዑቕባ ዝሓተተ እውን ከተዕቁቦ እንከለኻ ክብረት ናይ ረቢ ፈሊጥካ ማለት እዩ። ዳኢመን ናይ ረቢ ሽም ክዝከር እንከሎ ከተዕቢ፣ ክብረት ክትህብ እዩ ዘለካ ማለት እዩ። እዚ ብሓደ ሸነኽ ካብቲ ሓዲስ ንወስዶ ፈዋኢድ ማለት እዩ። ከምኡ እውን فيه وجوب إجابة دعوة المسلم لأخيه المسلم። ኣስላማይ ንእስላማይ ሓዉ ክዕድሞ እንከሎ ኣብቲ ዝዓደመካ ክትርከብ ኣለካ። لما في ذلك من جبر القلوب وتثبيت المحبة፣ ምኽንያቱ መሓባ ስኒት ክርከብ ዝኽእል ክጽውዓካ ከሎ ትርከብ፣ ክትጽውዖ ከለኻ ክርከብ፣ ምሳኻ ኣብቲ ናትካ ሓጎስ ክሕወሰካ እንከሎ፣ እዚ እቲ መሓባ ድውስኽ ስለ ዝኾነ፣ ነቢ ዓለይሂ ሰላቱ ወሰላም من دعاكم فأجيبوه ኢሎም፣ ድጸውዓኩም ሕራይ ኢልኩም ኣብቲ ድጸውዓኩም ተረኸቡ ኢሎም ማለት እዮም። في الحديث دليل على وجوب مكافأة صانع المعروف፣ ንጽቡቕ ዝገበረ ጽቡቕ ክትገብረሉ ኣለካ። بمثل معروفه إذا أمكن፣ ከምቲ ጽቡቕ ዝገበረልካ ጽቡቕ ክትገብረሉ ኣለካ። فإن لم يمكن فإنه يكافئه بالدعاء له بالخير፣ ብኸይር ዱዓ ግበረሉ ኢኻ። እንተ ደኣ ክትካፍኦ ወይ ድማ ክትትክእ ተዘይክኢልካ ማለት እዩ። ሓንቲ ነገር ገይሩልካ ኣሎ፣ ንስኻ እውን ኣብቲ ዕድል ዝረኸብካዮ ድማ ከምኡ ጽቡቕ ግበረሉ ኢኻ። ኣይከኣልካን ድማ ዱዓ ግበረሉ ኢኻ። ሊኣኑ ረቡና ዓዘ ወጀል እንታይ ኢሉ? هل جزاء الإحسان إلا الإحسان፣ ንጽቡቕ ዝገበረ ጽቡቕ ክትገብረሉ እዩ ዘለካ። ኢዘን ብረቢ ዝሓተተ ክትምልሰሉ ኣለካ፣ ሕራይ ኢልካ እቲ ሕትኡ ክትህቦ ኣለካ። ብረቢ ዝተዓቆበ ድማ ከተዕቁቦ ኣለካ ኢልና። ብድሕሪኡ ኣብ ክታብ ተውሒድ ዝጠቕስዎ ዑለማ ድማ لا يسأل بوجه الله إلا الجنة፣ أسألك بوجه الله ግን ኢልካ ክትልምን ኣይፍቀድን እዩ። أسألك بالله ኢልካ ክትሓትት እንተ ደኣ ሽጉር ኮይንካ ብረቢ ኢለ ይልምነካ ኣለኹ ክትብል ይፍቀደካ እዩ። ኣማ بوجه الله ኢልካ ክትሓትት ግን ብጀካ ጀና ተዘይኮይኑ بوجه الله ንናይ ኣዱንያ ክትሓትት የብልካን። ولذلك حديث جابر النبي عليه الصلاة والسلام እንታይ ኢሎም? لا يسأل بوجه الله إلا الجنة ኢሎም። بوجه الله ኢልካ ትሓቶ ብጀካ ንጀና ተዘይኮይኑ ንረቢ ንመክሉቅ بوجه الله ኢልካ ኣይትሓትትን ኢኻ። ላኪን أسألك بالله ብረቢ ኢለ ሓተካ ኣለኹ ግን ክትብል ይፍቀደካ እዩ። هذا في كتاب፣ ኣብ ክታብ ተውሒድ ዝዝክርዎ ዘለዉ لأن تعظيم صفات الله፣ እቲ መግለጺ ባህሪ ናይ ረቢ ስብሓን ወተዓላ ከተዕቢ እዩ ዘለካ። وتعظيمها من التوحيد፣ ነቲ መግለጺ ናይ ረቢ ድማ ከተዕብዮ እንከለኻ እዚ ሓደ ካብቲ ዕብየት ናይ ተውሒድ እዩ። لأنه تعظيم الله عز وجل፣ ያዕኒ ንናይ ኣዱንያ ነገር ክትደሊኻ بوجه الله ኣይበሃልን እዩ። وجه الله سبحانه وتعالى صفة ذاتية عظيمة፣ ካብቲ ሲፋት ናይ ረቢ እቲ ዝዓበየ وجه الله عز وجل እዩ። ولذلك ربنا عز وجل እውን ኣብ ቁርኣን እንታይ ኢሉ? كل من عليها فان ويبقى وجه ربك ذو الجلال والإكرام ኢሉ። ويبقى وجه ربك ذو الجلال والإكرام። فأثبت له وجها ووصفه بالجلال። ረብ الዓለሚን ነቲ ወጅህ ናቱ ጀላል ኢልዎ። ኢዘን ويبقى وجه ربك ذو الجلال والإكرام። ኢዘን እዚ እንታይ እዩ ዘረድኣና ማለት እዩ? እቲ ወጅህ ናይ ረቢ ኢልካ ትልምኖ إلا الجنة ተዘይኮይኑ ንናይ ኣዱንያ بوجه الله ኢልካ ክትልምን የብልካን ማለት እዩ። ረቡና ዓዘ ወጀል እውን ኣብ ቁርኣን እንታይ ኢሉ? كل شيء هالك إلا وجهه له الحكم وإليه ترجعون ኢሉ። ولا تدع مع الله إلها آخر لا إله إلا هو كل شيء هالك إلا وجهه له الحكم وإليه ترجعون። كل شيء هالك إلا وجهه ويبقى وجه ربك ذو الجلال والإكرام። እዚ ኩሉ እዚ ረበል ዓለሚን ደጋጊሙ ጠቒስዎ ዘሎ እቲ ዝለዓለ ክብረት ናይ ረቢ እዩ። እሞ أسألك بالله ተበልካ ተፈቒዱካ ኣሎ፣ أسألك بوجه الله ላኪን ክትብል ግን ንጀና ተደይ ኮይኑ ንናይ ኣዱንያ بوجه الله ኣይሕተትን እዩ። لا يسأل بوجه الله إلا الجنة። ولذلك النبي عليه الصلاة والسلام ኣብ ሓዲስ ኣሎ ዱዓ ክገብሩ ከለዉ أعوذ بنور وجهك الذي أشرقت له الظلمات وصلح عليه أمر الدنيا والآخرة ኢሎም። أعوذ بنور وجهك ኢሎም፣ በቲ ኑር ናይ ወጅህኻ ናባኻ ይዕቆብ ኣለኹ ኢሎም النبي عليه الصلاة والسلام። ኢዘን ربنا عز وجل ليس كمثله شيء وهو السميع البصير هل تعلم له سميا فلا تجعلوا لله أندادا وأنتم تعلمون ኢሉ። ወለም የኩን ለሁ ኩፍወን ኣሓድ፣ ንረቢ ስብሓን ወተዓላ ዝመስል ኣምሳያ የብሉን። ላኪን ኣብቲ ዓዘማ ደለዎ ናይ ረቢ ስብሓን ወተዓላ እቲ ዝዓበየ ወጅህ ናይ ረቢ ብጀካ ጀና ተዘይኮይኑ ናይ ኣዱንያ ክትልምነሉ፣ ክትልምን የብልካን ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ላ ዩስኣሉ ቢወጅሂላህ ኢለ ልጀና ክብሉ ከለዉ፣ ላ ዩስኣሉ ቢሂ ልኣሽያ ልሓቂራ፣ እዚ ናይ ኣዱንያ ኩሉ ማህማ ድበጽሐ ይብጻሕ፣ ያዕኒ ሕሱር ዝኾነ እዩ። ምስ ናይ ኣኼራ ከተወዳድሮ ከለኻ፣ ምስ ዓዘማ ናይ ረቢ ከተወዳድሮ ከለኻ፣ ላ ዩስኣሉ ቢሂ ልኣሽያ ልሓቂራ ከመታዕ ዱንያ ወኣጥማዕ ዱንያ፣ ነዚ ናይ ኣዱንያ ጥቕሚ ቢወጅህላህ ኣይሕተትን እዩ። ነዓም፣ ወኢነማ ዩስኣሉ ቢሂ ሸይኡን ዓዚም፣ ነቲ ዓቢ ዝኾነ ነገር ኣልጀና ክትሓትት ተደይ ኮይኑ ናይ ኣዱንያ ብወጅህላህ ኢልካ ኣይሕተትን እዩ። ጀና ድማ ጋየቱል መጣልብ፣ እታ ዝዓበየት ድትምነያ ኣስላማይ እንታይ እዩ እንተ ደኣ ኢልካ ጀና እዩ። ወሊዛሊክ ዓመሉ ሳልሕ ኩሉ ናብ ጀና ዘቐርብ፣ ናብ ጀና ዘእቱ፣ ንዕአን ይሰርሕ፣ ንዕአን ይጽዕር ድማ ኣስላማይ። ሰላት ናብ ጀና ደብጽሕ እዩ፣ ዓመሉል ኸይር ናብ ጀና ደብጽሕ እዩ፣ ሰደቃ ናብ ጀና ደብጽሕ እዩ። ኩሉ እቲ ኣዕማል ኸይር ንሰርሖ ድማ እንታይ እዩ? ናብ ጀና ድወስድ እዩ። ሊኣኑ ጋየቱል መጥሉብ፣ እታ ዝዓበየት ጠለብ ናትና፣ እታ ዝዓበየት ትምኒት ጀና ስለ ዝኾነ ማለት እዩ። ወሊዛሊክ ኣብ ሓዲስ ነቢ ዓለይሂ ሰላቱ ወሰላም እንታይ ይብሉ ነይሮም? ኣስኣሉከ ልጀና ወማ ቀረበ ኢለይሃ ሚን ቀውሊን ኣው ዓመል። ያ ረብ፣ እታ ጀና ሓተካ ኣለኹ፣ ከምኡ እውን ናብ ጀና ደብጽሕ፣ ናብ ጀና ድወስድ ዝኾነ ቃላውን ተግባራውን፣ ወማ ቀረበ ኢለይሃ ሚን ቀውሊን ወዓመል። ወኣዑዙ ቢካ ሚነ ናር፣ ካብ ሓዊ ጀሃነም እውን ያ ረብ ናባኻ ይዕቆብ ኣለኹ፣ ወማ ቀረበ ኢለይሃ ሚን ቀውሊን ወዓመል፣ ከምኡ እውን ቃል ይኹን ተግባር ይኹን ናብ ሓዊ ጀሃነም ዘቕርብ ድማ ካብኡ ኣዕቁበኒ ኢኻ ያ ረብ ኢሎም ዱዓ ይገብሩ ነይሮም ማለት እዮም። ኢዘን ፈላ ዩስኣሉ ቢወጅሂላህ ኢለ ልጀና። ቢወጅሂላህ ኢልካ ኣስኣሉካ ቢወጅሂካ ያ ረብ ኣልጀና ደኣ እምበር ትብል ናይ ኣዱንያ ክትሓትት የብልካን ማለት እዩ። ላ ዩስኣሉ ቢወጅሂላህ ኢለ ልጀና ተዕዚመን ለሁ ኣን ዩስኣለ ብሂ ሸይኡን ሚነል ሙሓቂራት። እቲ ሕሱር ዝኾነ፣ በራሲ ዝኾነ ናይ ኣዱንያ ኒዕማ ወይ ናይ ኣዱንያ ጥቕሚ ኢልካ ንረቢ ብወጅሂላህ ኣይትሓትትን ኢኻ። ወኩሉ ማ ዱነ ልጀነቲ ፈኢነሁ ሓቂር። ኩሉ ኣብ ኣዱንያ ደሎ ማህማ ይብጻሕ ኣይ ኒዕማ ምስ ትሕቲ ጀና ደሎ መክሉቅ ኩሉ እንታይ ማለት እዩ? ሓቂር እዩ ማለት እዩ። ኢላ ኢዛ ካነ ዩሲሉ ኢለ ልጀና ሚን ኣልኣዕማል ሳሊሓ፣ ናብ ኣዕማል ሳሊሓ ናብ ጀና ደብጽሕ ተዘይኮይኑ ካሊእ ኩሉ ሕሱር እዩ፣ ካሊእ ኩሉ ትሑት እዩ ማለት እዩ። ኢዘን ፈኢነሁ ዩስኣሉ ቢወጅሂ ኣልጀና፣ ያ ረብ ነስኣሉካ ቢወጅሂከ ኣልጀና ደኣ ትብል እምበሪ ናይ ኣዱንያ ክኸውን እንከሎ ኣስኣሉካ ቢወጅሂላህ ኣይበሃልን እዩ። ኣብ ሓዲስ ጃብር ረዲየላሁ ዓንሁ ኣለዚ ረዋሁ ኣቡ ዳውድ ኣነቢ ዓለይሂ ሰላቱ ወሰላም እንታይ ኢሎም? ላ ዩስኣሉ ቢወጅሂላሂ ኢለ ልጀና፣ ብወጅሂ ናይ ረቢ ጌርካ ጀና ተዘይኮይኑ ካሊእ ኣይሕተትን እዩ ኢሎም ማለት እዮም። ኢዘን ኣይ ስራሕ እውን ክትሰርሕ እንከለኻ ሊወጅሂላህ እየ ዝገብሮ ደለኹ ክትብል ከለኻ፣ ያዕኒ ማ ዩቀሪቡኒ ኢለል ጀና፣ ናብ ጀና ደብጽሓኒ እዩ ማለት እዩ። ኢዘን ኩሉ ማ ዩቀሪቡ ኢለል ጀና፣ ናብ ጀና ደብጽሓካ ቃላዊ ይኹን ተግባራዊ ይኹን ንሰርሖ ዘለና ንጀና ድወስድ እዩ። ኢዘን ከምቲ ነቢ ዓለይሂ ሰላቱ ወሰላም፣ ኣላሁማ ኢኒ ኣስኣሉካ ቢዓመሊን ዩቀሪቡኒ ኢለል ጀና ሚን ቀውሊን ኣው ዓመል፣ ድኾነ ይኹን ዓመል ይኹን ወይ ቃል ይኹን ወይ ተግባር ይኹን ናብ ጀና ደብጽሕ ብኡ ናብኡ ወፍቐኒ ይብሉ ነይሮም ማለት እዮም። ኢዘን እዘን ክልተ ኣርእስቲ ዝረኣናየን፣ ኣወለን ብረቢ እንተ ደኣ ሓቲቱካ ሓደ ሰብ ኣስኣሉካ ቢላህ ከምዚ ግበረለይ እንተ ደኣ ኢሉካ ክትመልሶ የብልካን። ከምኡ እውን ኣስተዒዙካ ቢላህ፣ ብረቢ ይዕቆብ ኣለኹ ንዝበለካ ድማኒ ከተዕቁቦ እዩ ዘለካ። ጉድኣት ከተውርደሉ የብልካን። ብሽም ረቢ ጸዊዑ ስለ ዝተዓቆበ ማለት እዩ። ከምኡ እውን ኣስኣሉካ ቢወጅሂክ ኢልካ ድማ ናይ ኣዱንያ ከም ደይሕተት፣ ከምቲ ረሱል ዓለይሂ ሰላቱ ወሰላም ዝበልዎ፣ ላ ዩስኣሉ ቢወጅሂላህ ኢለል ጀና ኢሎም። ብወጅሂ ናይ ረቢ ጌርካ ጀና ተዘይኮይኑ ናይ ኣዱንያ ክትሓትት የብልካን ዝበልዎ፣ እቲ እሙር ናይ ኣዱንያ ብወጅሂላህ ኣይሕተትን እዩ ማለት እዩ። ወነስኣሉላህ ዓዘ ወጀል ብመኒሂ ወከረሚሂ ኣን ይወፊቀና ሊማ ፊሂ ልኸይር ወሰላሕ ወኣን የርዙቀና ልዓመሉ ሳልሕ ማ ዩበሊቁና ኢለል ጀና። وصلى الله وسلم على نبينا محمد.